ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ሶኒ ፍርቂ መዓልትን ፈረቓን ዝተዳለወ ዜና ሒዝና ቀሪብና ኣሎና። ቀንዲ ነጥብታቱ ክንፍልም። ፕሬዚደንት ኢሳያስ ኣብ ዘቤታዊ ምዕባለታት ዘተኮረ ቃለ መሕትት ኣካይዱ። ጽምብል ስርሒት ፈንቅል ብኮማዊ ዳሳት ተዛዚሙ። ስርሒት ፈንቅል ህዝቢ ኤርትራ ናብ ዝበረኸ ናይ ምዕባለ መድረኽ ንኽድይብ ባይታ ዘንጸፈ ምዃኑ ተገሊጹ። ኣብ መንጎ ቱርክን ሶርያን ሓድሽ ውግእ ከይውላዕ ተሰጊኡ። ኣብ ቻይና ቁጽሪ ግዳያት ቫይረስ ኮሮና 908 ከም ዝበጽሐ ተገሊጹ። ሓይሊ ባሕሪ ኣሜሪካ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ክፍትን ከም ዝኽእል ኣሚቱ። ፕሬዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብ7 ለካቲት ንማዕከናት ዜና ውሽጢ ሃገር ዝሃቦ ዞባዊ ምዕባለታትን ጽልውኡን ዘተኮረ እዋናዊ ቃለ መሕትት፣ ትማሊ 9 ለካቲት እውን ኣብ ዘቤታዊ ጉዳያት ኣተኲሩ መብርሂ ሂቡ። ኣብቲ ብድምጺ ሓፋሽ ኤርትራን ኣገልግሎት ቴሌቪዥን ኤርትራን ብቐጥታ ዝተፈነወ ካልኣይ ክፋል ቃለ መሕትት፣ ፕሬዚደንት ኢሳያስ ኣብ ኩነታት ደሞዝ፣ መንበሪ ኣባይቲ፣ ወፍርን ካልእን ኣመልኪቱ ዝርዝራዊ መብርሂ ሂቡ። ንምምሕያሽ ደሞዝ ሰራሕተኛታት መንግስቲ ኣብ ዝምልከት ሕቶ፣ ፕሬዚደንት ኢሳያስ ካብ ድሕሪ ሓርነት ጀሚሩ ንነዊሕ ዝኸደ ደሞዝ ሰራሕተኛታት መንግስቲ ብመንጽር ክብሪ ዋጋ መነባብሮ ስማዊ ምንባሩ ጠቒሱ፣ ከምኡ ኢሉ ክቕጽል ስለ ዘይክእል፣ ምስ ምቅይያር ሓድሽ ባጤራ፣ ስርዓተ ደሞዝ መድረኽ ብመድረኽ ክመሓየሽ ከም ዝወሰነ ገሊጹ። ንኹሉ መምዘኒ ረቋሒታት ዘማልእ ስርዓተ ደሞዝ ናይ መወዳእታ መልክዑ ክሳብ ዝሕዝ ከኣ፣ በቲ ዝተሓተ ንምጅማር ካብ 1800 ክሳብ 4000 ዝዝርጋሕ ሓሙሽተ መሳልል ዘለዎ መበገሲ ደሞዝ ሲቪላዊ ኣገልግሎትን ሰራዊትን ከም ዝተኣታተወ ኣረዲኡ። እዚ እውን እንተኾነ፣ ኣብቲ ቀዳማይ ታሕተዋይ መሳልል ናይ ትግባረ ሃጓፋት ከም ዝጸንሖ ብምሕባር፣ እዚ ኣብ 2020 ምስትኽኻል ክግበረሉ ምዃኑ ኣገንዚቡ። እቲ ምስትኽኻል እዚ ካብ 2018 ጀሚሩ ከም ዝግበር ተሓሲቡ ከኣ፣ ውህሉል ክፍሊት እውን ክወሃብ ምዃኑ ኣፍሊጡ። ንማዕርግ ተመክሮ ስራሕን ካልእን ኣብ ግምት ዘእተወ ናይ መወዳእታ ቅርጺ ስርዓተ ደሞዝ ድማ መጽናዕቲ ክግበረሉ ጸኒሑ፣ ኩነታት ኣፍራይነትን ዕብየት ቁጠባን ኣብ ግምት ብምእታው፣ ኣብ ቀጻሊ ክትግበር ምዃኑ ፕሬዚደንት ኢሳያስ ሓቢሩ። ንዘሎ ጸገም መንበሪ ኣባይቲ ብዝምልከት ድማ ፕሬዚደንት ኢሳያስ፣ መንበሪ ኣባይቲ ምስ ካልኦት ተመላሊኦም ዝኸዱ መሰረታዊ ነገራት ምዃኑ፣ ንምፍትሑ ድማ ብውሽጣዊ ዓቕምን ናይ ደገ ኩባንያታትን ከም ዝተፈተነ ጠቒሱ፣ ዝርግሐ ኣባይቲ ኣብ ዝተፈላለየ ከተማታት ክስራሕ ካብቲ ዝነበረ መደብ ምዃኑ ብምሕባር፣ ዝተጀመረ ግን ከኣ ዘይተወደአ መደባት ምህላዉ ጠንቁ ንምፍላጥ ድማ ዝተገብረ ዳህሳስ ከም ዘሎ ገሊጹ። ፕሬዚደንት ኢሳያስ ወሲኹ፣ ጥጡሕ ናይ ወፍሪ ባይታ ንኽትፈጥር ዘሎ ናይ ትሕቲ ቅርጺ መርበባት፣ ጸዓት፣ ማይ፣ ብቑዕ ሞያ ዝቐሰመ ክኢላዊ ዓቕሚ ክፍጠር ከም ዘለዎ፣ ነዚ ምስ ፈጠርካ ድማ ኢንዱስትሪ ብኢንዱስትሪ ዘሎ ብልጫታት ብምልላይ ንኹሉ ዜጋ ይኹን ወጻእተኛ እቲ ናይ ወፍሪ ዕድል ክፉት ምዃኑ ኣረዲኡ። ምሕዳስ ወደባት ባጽዕን ዓሰብን፣ ምብግጋስ ኢንዱስትሪ ሃብቲ ባሕርን፣ ነቲ ገማግም ዘራኽብ ጽርግያታት ምህናጽን፣ ምግፋሕ ጽርግያ ዓሰብ ደባይ ሲማ ኢትዮጵያ፣ ባጽዕ ነፋሲት ደቀምሓረ ሰርሓ ዛላምበሳ ኣስመራ መንደፈራ ክሳድ ዒቃ ኣስመራ መንሱራ ኣቑርደት ኦም ሓጀር ሱዳን፣ ምውሻኽ ጸዓት ኣብ ዓሰብ ናይ 30 ሜጋዋት፣ ባጽዕ 20 ሜጋዋት፣ ኣስመራ 10 ሜጋዋት ምስ ሓገዝቲ ጀነሬተራት፣ ምውዳድ ትሕተ ቅርጺ ዝስተ ጽሩይ ማይን ካልእን፣ ካብ መፋርቕ 2020 ክሳብ 2021 ብውሽጣዊ ዞባዊ ምትሕብባርን ዝጅመር መደባት ምዃኑ ብምንጻር፣ ነዚ ክውን ንምግባር ድማ ሰብኣዊ ዓቕሚ፣ ጥረ ነገራት፣ ማሽነርን ናይ ምትግባር ዓቕምን ምርግጋጽ እቲ ወሳኒ ምዃኑ ኣረዲኡ። ጽምብል ስርሒት ፈንቅል ብኮማዊ ዳሳት ተዛዚሙ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሚኪኤል ሓድጉ ከቕርቦ እዩ። ብምድሪ ሓቀኛ፣ ብባሕሪ ባሕረኛ፣ ኣጋርና ኣብ ጸሊና፣ ሓደ ናህሪ ኣሳጉማ ማይ። ህዝቢ ከተማ ባጽዕ ብምኽንያት ጽምብል መበል 30 ዓመት ዝኽሪ ስርሒት ፈንቅል ሎሚ ሰንበት 9 ለካቲት ኮማዊ ዳሳት ብምትካል ኣጋይሹ ከእንግድ ውዒሉ። ኤሪና ዝተወከሰቶም ነበርቲ፣ ስርሒት ፈንቅል መኸተምታ ዕምሪ መግዛእቲ ዘበሰረ ኣካል ቅያን ጅግንነትን ህዝቢ ኤርትራ ምዃኑ ብምጥቃስ፣ ዘስተማቕርዎ ዘለዉ ርጉእ ህይወት ድምር ውጽኢት ናይቲ ጀጋኑ ሰማእታት ህይወቶም ዝኸፈልሉ ስለ ዝኾነ፣ ናይ ሎም ዓመት ጽምብል ፍሉይ ርዝነትን ትርጉምን ከም ዘለዎ ገሊጾም። በዓል ፈንቅል ንዓና ሓድሽ ትውልዲ እዩ። ዓመት ዓመት ዝመጽእ፣ ዓመት ዓመት ንዓና ንህይወትና ሓድሽ ሓድሽ ዓመት እዩ ዝኾነና ዘሎ። ምኽንያቱ በዓል ፈንቅል ተዘይትህሉ ነይራ ናጽነት እውን ኣይምስሃለወን ነይሩ። ንህዝቢ ባጽዕ ብፍላይ፣ ንህዝቢ ኤርትራ ከኣ ብሓፈሻ፣ በዓል ፈንቅልሲ እታ ናይ ሓድሽ ወለዶ ትሕደሰና ዘላ ዓመት እያ። ምኽንያቱ ከምዛ ዘላታ ንሓዋር ክትቅጽለልና፣ ካብኡ ንላዕሊ ገርና ክነብዕሎ። ምኽንያቱ ታሪኽ ብቴሌቪዥን ይኹን ብኣካል ዝረኣይዎ ከዕልሉኻ ከለውሲ፣ ብሓቂ በዓል ፈንቅልሲ ዓብዪ በዓል እዩ። ካብቲ ኩለን ዝበዓለ ዝኸበረትን ዝዓበየትን በዓል እያ። ናይ ለዘበን ናይ ሎሚ ዓመት መበል 30 ዓመት ስለ ዝኾነት፣ ናይ ብሓቂ ጽቡቕ ኣበዓዕላ ኢና ኣብዒልናዮ። ዝጎደለ የለን። መጺኦምና ኣለዉ ለዘበን። ንበዓል ፈንቅልሲ ዘዕምርን ዘጸብቕን ጥራሕ እዩ ዘሎ። ፈንቅል ከኣ ሕጂ ኮንኩን ካብ 90 ዓመተ ምህረት እየ ኣኽቢረዮ። ሕጂ ንዓና ፍልይቲ ዝገበረትና 15 ኣሕሊፍና፣ 10 ድሓረይ ከኣ 25፣ ሕጂ ከኣ 30 ፍሉይ በዓል ንዓና። ናይ ብሓቂ ተሓጒስና ከኣኒ። እዚ ከኣኒ ንበዓል ንፈንጠዝያ ዘይኮነስ ተዘክሮታት ስለ ዝገብር ናይ ብሓቂ ሕጉሳት ኢና። ንዓመታ ከኣኒ ካብዚ ብዝበለጸ ከኣ ከነብዕሎ ተስፋ ንገብር። መልእኽቲ ዘመሓላልፎ ኩሉ ግዜ እዚ ህዝቢ እዚ፣ ህዝቢ ከተማ ምጽዋዕ ነዚ በዓል ፈንቅል ዝገብሮ ኣስተዋጽኦ ከዛይድ። ብስርሒት ፈንቅል ሱር መግዛእቲ ዝፈንቀለ ምዑት ህዝቢ ብበሪ ባሕሩን ጻዕሩን ሃገሩ ከም ዝሃንጽ ዘጠራጥር የለን ዝበሉ ወሃብቲ ርእይቶ፣ ኣብ ከተማ ባጽዕ ዝተኻየደን ዝካየድ ዘሎ ኩሉ መዳያዊ መደባት ህንጸት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ጽምብል መበል 30 ዓመት ዝኽሪ ስርሒት ፈንቅል፣ ፈንቅል ንልምዓት ኣብ ትሕቲ ዝብል ቴማ ካብ 7 ክሳዕ 9 ለካቲት ብዝተፈላለዩ መሰናዶታት ደሚቑ ቀንዩ። ብምድሪ ታንቀኛ፣ ብባሕሪ ባሕረኛ። ስርሒት ፈንቅል ጩራ ናጽነት ኤርትራ ዘበሰረን ህዝቢ ኤርትራን ዘጋጠሞ ኩሉ ተጻብኦታት ኣበርዒኑ፣ ሃገራዊ ናጽነቱን ልኡላውነቱን ዓቂቡ ናብ ዝበረኸ ደረጃ ምዕባለ ከብጽሖ ዝኽእል ባይታ ዘንጸፈን ምዃኑ ነጋድያን መበል 30 ዓመት ዝኽሪ ስርሒት ፈንቅል ገሊጾም። እቶም ካብ ውሽጥን ወጻእን ዝመጹ ነጋድያን ንኤሪና ኣብ ዝሃብዎ ሓበሬታ፣ መመሊሱ ዝደምቕ ዘሎ ጽምብል ስርሒት ፈንቅል ንኤርትራዊ መንፈስ ርእሰ ምርኮሳ ዘሐድስን ዘሐይልን በቲ ሓደ፣ ንታሪኻዊ ጉዕዞ ህዝቢ ኤርትራ ናብ ዳሕረዋይ ወለዶ ዘስርጽን ዘሰጋግርን ድማ በቲ ካልእ ምዃኑ ጠቒሶም፣ እቲ ስርሒት ዝወለዶ ናጽነት ከስተማቕሩ ምብቅዖም ድማ ኩርዓት ከም ዝስምዖም ገሊጾም። መበል 30 ዓመት ዝኽሪ ስርሒት ፈንቅል ንምድማቕ ካብ ዝተፈላለየ ኩርናዓት ሃገርን ወጻእን ዝመጹ ኣብ ኩሉ ክሊ ዕድመ ዝርከቡ ዜጋታት ምንጋዶም መርኣያ ኤርትራዊ ጭውነትን ኣብ ልዕሊ ሰማእታቱ ዘለዎ ረዚን ክብርን ምዃኑን ህዝቢ ሓድነቱ ዘትርረሉ ቅንያት ከም ዘሕለፉን ዝገለጹ ነጋድያን፣ ዘለናዮ ናይ ሰላም መድረኽ ምዕባለናን ብልጽግናናን እነጉርሓሉ መድረኽ ስለ ዝኾነ ንምዕዋቱ ብዝለዓለ ከም ዝዓዩ ኣመልኪቶም። ኤርትራ ወትሩ ከቢራን ተሓፊራን ክትነብር መሰረት ዘንበረ ስርሒት ፈንቅል ዘሰክመና ሓላፍነት ኣብ ምዕራፉ ንኽበጽሕ፣ ኩሉ ዜጋ ብሓፈሻ፣ መንእሰይ ወለዶ ድማ ብፍላይ መሳርዑ ኣደልዲሉ ክጓዓዝ ሓላፍነት ዘሰክም ምዃኑ ኣረዲኦም። መበል 30 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ፈንቅል ንልምዓት ኣብ ትሕቲ ዝብል ቴማ ብዝተፈላለየ መሰናድኦታት ብድምቀት ከም ዝተጸንበለ ዝፍለጥ እዩ። ብምኽንያት ጽምብል ስርሒት ፈንቅል ውድድር መኪናን ሞተር ሳይክልን ተኻይዱ። ጋዜጠኛ ሊድያ ተኽለማርያም ንዘዳለወቶ ጸብጻብ ይስዕብ። ፈንቅል ንልምዓት ብዝብል ቴማ ክካየድ ኣብ ዝቐነየ ጽምብል መበል 30 ዓመት ዝኽሪ ስርሒት ፈንቅል ስፖርታዊ ውድድራት ዓቢ ኣቓልቦ እዩ ተዋሂብዎ ቀንዩ። ቅድድም ብሽክለታ፣ ኣትሌቲክስ፣ ኩዕሶ እግርን ኩዕሶ መርበብ ገማግም ባሕርን እዩ ክካየድ ቀንዩ። እንሆ ድማ ሎሚ ብዓይነቱ ዝደመቐን ህዝቢ ብብዝሒ ዝተዓዘቦን ቅድድም መኪናን ሞተር ብሽክለታን ይካየድ ኣሎ። ብምኽንያት ጽምብል መበል 30 ዓመት ዝኽሪ ስርሒት ፈንቅል ሎሚ ካብ ሰዓታት ቅድሚ ቀትሪ ጀሚሩ ኣብ ከተማ ባጽዕ ንመበል 20 ግዜኡ ውድድር መኪናን ሞተር ሳይክልን ተኻይዱ። ኣብዚ ብሞያዊ ብቕዓት ዝተኻየደ መሳጢ ውድድር፣ ኣብ ቅድድም መኪና 61 መካይን በብምድበን፣ ኣብ ቅድድም ሞተር ብሽክለታ ድማ 15 ተቐዳደምቲ ኣብ ሰለስተ ምድብ ተሳቲፎም። ኣብ መወዳእታ ኣብ ምድብ 1000 ሲሲ ጀመርቲ ሜሮን ተወልደ መድህን፣ መዋእል ኪሮስን ዩኤል ኣርኣያን፣ ኣብ ምድብ 1000 ሲሲ ነባራት ቴድሮስ ስዩም፣ ኣሚር ኢማምን ዓወት ወልዱን፣ ኣብ ምድብ 1300 ክሳብ 1400 ሲሲ ሙሉጌታ ሃይለ፣ ጊደዎን ግርማይን ሙሴ ነጋሽን፣ ኣብ ምድብ 1600 ሲሲ ጀመርቲ ዮናታን መብራህቱ፣ ኣቤል ምስግናን ቴድሮስ ናይዝግን፣ ኣብ ምድብ 1600 ሲሲ ነባራት ሓበን ጎይትኦም፣ ተዓግስ ዓንደ ብርሃንን ሮቤል መዓሾን ተዓዊቶም። ኣብ መወዳእታ ዝተኻየደ ውድድር ምድብ 1800 ሲስን 2000 ሲስን እዩ። ኣብዚ ውድድራት ኣብ ምድብ 1800 ብቐደም ተኸተል ዮሃንስ ፍስሃየ፣ ሳይሞን ጸሃየን በየነ ስምኦንን፣ ኣብ ናይ 2000 ሲሲ ቱርቦ ንጉሰ ሃብተን ጊላይ ገብረ ኣምላኽን ቀዳማይን ካልኣይን ክወጹ እንከለዉ፣ ኣብ ተመሳሳሊ ሓይሊ ፈረስ ዘይቱርቦ ድማ ሚልክያስ ርእሶም ተዓዊቱ። ኣብ ቅድድም ሞተር ብሽክለታ ኸኣ ኣብ ምድብ 125 ሲሲ ነቢል ኪያርን ሃብቶም ገብረ መስቀልን ቀዳማይን ካልኣይን፣ ኣብ ምድብ 175 ሲሲ ናሆም ይትባረኽ፣ ሳሙኤል ተስፋማርያምን እምባየ ሳሙኤልን ካብ ቀዳማይ ክሳብ ሳልሳይ፣ ኣብ ናይ 600 ክሳብ 1200 ሲሲ ኸኣ ኢናስ ነስረዲን ቀዳማይ ብምውጻእ ተዓዊቶም። ነቲ ውድድር ዝወደበ ፈደረሽን ቅድድም መኪናን ሞተር ብሽክለታን ኣብቲ ኣጋጣሚ ኣብ ዘስምዖ ቃል፣ እቲ ውድድር ክውን ንኽኸውን ብሞራልን ንዋትን ንዝሓገዙን ዝተሓባበሩን ኮሚሽን ባህልን ስፖርትን ምምሕዳር ዞባ ሰሜናዊ ቀይሕ ባሕርን፣ ከምኡ እውን ንኣበርክቶ መሻርኽቱ ዝኾና ኩባንያታት ነዳዲ ሊብያ ኦይልን ቶታልን፣ ልዕሊ ኩሉ ድማ ንተወዳደርቲ ምስጋና ኣቕሪቡ። ብምድሪ ታንቀኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ። ብምድሪ ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ። እዋይ ብምድሪ ነይሩ ታንከኛ፣ ኣብ ማእከል ባሕሪ ባሕርያ ጅግና፣ ሃገርና ጅግና ነይሩ ሳሊና፣ ስርሒት ፈንቅል ሰብ ኣዛሪባ፣ ኣታ ብምድሪ ኣሃይ ታንከኛ፣ ኣብ ማእከል ባሕሪ ነይሩ ባሕረኛ፣ ሃገርና ጅግና እዋይ ሳሊና፣ ስርሒት ፈንቅል ሰብ ኣዛሪባ። ብምድሪ ታንከኛ፣ ብባሕሪ ባሕረኛ፣ ኣጋርና። ኣብ ቀላይ በዓል ቴት ንኡስ ዞባ ማይ ዓይኒ ን40 ደቂ ኣንስትዮ ዝርከብኦም 124 ዜጋታት መሬት ጣሳ ተዓዲሎም። ኣመሓዳሪ ዞባ ማይ ዓይኒ ኣቶ ኣሕመድ ዑስማን ኣብቲ ናይ ምዕዳል ኣጋጣሚ ኣብ ዘስምዖ ቃል፣ እቶም ዜጋታት ብመሰረት ዘቕረብዎ ሕቶ ሃገራዊ ግቡኦምን ግቡእ ቅጥዕታትን ስለ ዘማልኡ ኣብ ግቡእ ቅየሳ ዝተገብረሉ መሬት ከም እተዓደሉ ጠቒሱ፣ ግቡኦም ኣማሊኦም ግን ገና ዘይተዓደሉ ዘለዉ ዜጋታት ድማ ኣብ መጻኢ ክዕደሉ ምዃኖም ኣብሪሁ። በቲ ኣብ ንኡስ ዞባ ሓላፊ ቤት ጽሕፈት መሬት ማይን ኣከባብን ኣቶ ርእሶም ገብረ ሃዋርያት ብወገኑ፣ ኣመሓደርቲ ከባቢ ንዘሎ ብዝሒ ጠለብ መሬት ጤሳ ኣብ ግምት ብምእታው ኣብ ምጽራይ ሰነዳት ሓተትቲ ቅልጡፍ ስጉምቲ ክወስዱ ብምትሕስሳብ፣ ኣብ ዝሓለፈ ዓመት ኣብ ዓድታት ዓዲ ነብሪ፣ ሰርዐን ዘዓረን ግቡኦም ንዘማልኡ 113 ዜጋታት መሬት ጤሳ ከም እተዓደለ ሓቢሮም። እቶም መሬት ጤሳ ዝተዓደሉ ዜጋታት ኣብ ዝሃብዎ ርእይቶ፣ ብተደጋጋሚ ክሓትሉ ዝጸንሑ ጠለብ ክምለሰሎም ምኽኣሉ ኣዝዩ ከም ዘሐጎሶም ገሊጾም። ቀላይ በዓል ቴት ልዕሊ 2200 ተቐማጦ ዘለዋ ሓንቲ ካብ ዓበይቲ ዓድታት ንኡስ ዞባ ማይ ዓይኒ እያ። ሃመተ ዞባ ጋሽ ባርካ ንቕሓት ተምሃሮ መንእሰያት ክብ ንምባል ካብ ናይ 11 ንኡሳን ዞባታት ካልኣይ ደረጃ ኣብያተ ትምህርቲ ዝተዋጽኡ 55 ደቂ ኣንስትዮ ዝርከብኦም 129 ብሉጻት ተምሃሮ ካብ 29 ጥሪ ጀሚሩ ንሓደ ሰሙን ናይ ካድር ስልጠና ሂቦም። እቲ ስልጠና ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕታት፣ ነዚ ሕጂ ነስተማቕሮ ዘሎና ናጽነት ንምምጻእ ኣብ እዋን ብረታዊ ቃልሲ ዝተራእየ ጅግንነትን ዝተኸፍለ መስዋእትን ብግቡእ ተገንዚቦም፣ መንእሰያት ተምሃሮ ኣብ ትምህርቶም በላሕትን ተወዳደርትን ኮይኖም ሃገሮም ኣብ ምህናጽ ብዝቐሰምዎ ዓውደ ትምህርቲ ኣበርክቶኦም ከሐይሉ ዝዓለመ ምንባሩ ሓላፊ ክፍሊ ፕሮጀክት ሃመተኤ ዞባ ጋሽ ባርካ መንእሰይ ዳንኤል ኣብርሃ ሓቢሮም። እቶም ተምሃሮ ድሕሪ ምዝዛም ስልጠና ኣብ ከተማ ኦርደት ብጸላም ሰንበት ዝፍለጥ ብሓደ ግዜ ብጸላኢ ብግፍዒ ልዕሊ 370 ዜጋታት ተቐቲሎም ዝተቐብሩሉ መቓብር፣ ከምኡውን ናብ ዲጋ ከርከበት ብምብጻሕ ዝሰላሰል ዘሎ ልምዓታዊ ንጥፈታት ተዓዚቦም ብዝምልከቶም ኣካላት ድማ መብርሂ ተዋሂብዎም። ሰልጠንቲ ኣብ ዝሃብዎ ርእይቶ፣ ኣብ ዝተኻየደ ቃልስን ዝሰላሰል ዘሎ ልምዓትን ዝነበሮም ኣፍልጦ ድሩት ምንባሩ ጠቒሶም፣ ኣብቲ ስልጠና ንቕሓቶም ዘዕቢ ትምህርቲ ከም ዝቐሰሙን ዝቐሰምዎ ፍልጠትን ዝተዓዘብዎ ልምዓትን ናብ ከምኣቶም ዝኣመሰሉ መንእሰያት ከመሓላልፍዎ ምዃኖምን ገሊጾም። ዝኸበርኩም ተዓዘብትና፣ ስዕብ ዜና ወጻኢ እዩ። ምክትታልኩም ብኽብሪ ንዕድም። ቱርኪ ናብ ሶርያ ተወሳኺ ገዚፍ ሰራዊት ብምልኣኻ ኣብ መንጎኣን ኣብ መንጎ ሶርያን ሓድሽ ውግእ ከይውላዕ ነቲ ኩነታት ብቐረባ ዝከታተሉ ተንተንቲ ስግኣቶም ገሊጾም። ሰራዊት መንግስቲ ሶርያ ኣብ ዞባ ኢድሊብ ኣብ ትሕቲ ቁጽጽር ተቓወምቲ ወገናት ዝጸንሓ ኣገደስቲ ከተማታት ከም እተቖጻጸረ ድሕሪ ምግላጹ እያ ቱርኪ ኣብቲ ከባቢ እትገብሮ ወተሃደራዊ ምንቅስቓስ ኣዛይዳቶ ዘላ። እታ ሃገር ብ8 ለካቲት ብኣማኢት ድሩዓት መካይን ዝተሰነየ ሰራዊት ናብ ዞባ ኢድሊብ ከም ዘጸግዐት ማዕከናት ዜና ኣቃሊሐን። ቱርኪ እቲ ብሰራዊት መንግስቲ ሶርያ ዝካየድ ዘሎ ወተሃደራዊ ስርሒት ብህጹጽ እንተዘይተቋሪጹ ኣንጻሩ ዝቐንዐ ወተሃደራዊ ስጉምቲ ከተካይድ ከም እትኽእል እያ ተጠንቅቕ ጸኒሓ። ይኹን እምበር ሰራዊት ሶርያ ዕጡቓት ካብቲ ከባቢ ክሳብ ዝወጹ እቲ ስርሒት ክቕጽል ምዃኑ እዩ ዝሕበር ዘሎ። ቱርኪ ዝሓለፈ ቀረባ መዓልታት ብደብዳብ ሰራዊት ሶርያ ሸሞንተ ኣባላት ሰራዊታ ድሕሪ ምቕታሎም ኣብ ልዕሊ ዒላማታት ሶርያ መጥቃዕቲ ከቢድ ብረት ከም ዘካየደት ኣይርሳዕን። እዚ ኣብ ዞባ ኢድሊብ ተኸሲቱ ዘሎ ወተሃደራዊ ኩነታት ቅልውላው ሶርያ ንምዕራፍ ክካየድ ንዝጸንሐ ዲፕሎማስያዊ ጻዕርታት ክዓናቕፎ ከም ዝኽእል ብኣግኡ ተኣሚቱ ኣሎ። ኣብ ሶርያ ዝግበር ግዳማዊ ምትእትታው ንቕልውላው እታ ሃገር መሊሱ የጋድዶ ከም ዘሎ ክግለጽ ጸኒሑ እዩ። ቁጽሪ ግዳያት ናይቲ ኣብ ቻይና ዝተኸስተን ጸኒሑ ናብ ካልኦት ሃገራት ዝለሓመን ሓድሽ ዓይነት ቫይረስ ኮሮና 908 ከም ዝበጽሐ ተገሊጹ። በቲ ሕማም ትማሊ 9 ለካቲት ጥራይ 97 ሰባት ከም ዝሞቱ፣ እዚ ድማ ኣብ ሓደ መዓልቲ ዝለዓለ ቁጽሪ ምዉታት ዝተመዝገበሉ ምንባሩ ተፈሊጡ። ብዘይካዚ በቲ ሕማም ናይ ዝተለኽፉ ሰባት ቁጽሪ ልዕሊ 40,000 ከም ዝበጽሐ እዮም ጸብጻባት ጥዕና ዝሕብሩ ዘለዉ። እቲ ሕማም ድሮ ናብ 24 ሃገራት ተላቢዑ ከም ዘሎ ዝገለጸ ውድብ ጥዕና ዓለም፣ 99% መልከፍቲ ናይቲ ቫይረስ ኣብ ቻይና ምዃኑ ኣፍሊጡ ኣሎ። እቲ ውድብ ቫይረስ ኮሮና ኣህጉራዊ ጥዕናዊ ሓደጋ ምዃኑ ብ30 ጥሪ ከም ዝኣወጀ ይዝከር። ዜና ተፈጺሙ ኣሎ። ዝኸበርኩም ተዓዘብትና፣ ሳምሶን ሃይለ ምሳኹም ጸኒሐ። ብሩኽ መዓልቲ።